በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በይኑ ተረፈ። እነሆ ሁላትኩም ነንበይንኹም ነናብ ስፍራኹም እትዝረውላ ንበይነይ እውን ተሓድጎላ ግዜ ትመጽአላ። ዮሐንስ ወንጌል ምዕራፍ 16:32 በይነይ ክትገድፉኒ ኢኹም። መፍቀሪ ሰብ ብልብ ትሑዝ ዝኾነ ካብ ሓደ ቦታ ናብ ካልእ ቦታ፣ ካብ ሓደ ከተማ ናብ ካልእ ከተማ ጽቡቕ እንዳገበረ ዝዞረ ኢየሱስ ክርስቶስ ኣብ ምኵራብ እንዳመሃረ ናይ መንግስቱ ወንጌል እንዳሰበኸ ኣብ ህዝቢ ዘሎ ሕማምን ደዌን እንዳፈወሰ ኣብ ኩሉ ገሊላ ይዘውር ነበረ። እዚ ኩሉ ይግበር እምበር ኣብዚ ምድሪ ዘሕለፎ ግዜ ግን ኩሉ ናይ መከራ ግዜ ነበረ። ምንም እኳ ትሑትን ለውሃን እንተነበረ ኩሎም ግን ንበይኑ ገዲፎሞ ከይዶም ነበሩ። ስለዚ ኸዓ ኣብ ሕማሙን መከሮኡን ግዜ በይኑ ኮይኑ ንኩሉ ብምኽኣልን ብዘሰቅቕና ፍርዲ ዝተወስደ ዝኾነ ዝተኸራኸረሉ ኣይነበረን። ዝኾነ እውን ኣይሓገዞን። ስለዝኾነ እውን ናይ ወይን መጥመቒ ዝረገጹ እንኮ በይኑ እዩ። ትንቢት ኢሳያስ ምዕራፍ 63 ቁጽሪ 3 ኣብ ናይ ኣትክልቲ ስፍራ ጌተሰማኒ በይኑ ዝጽልየሉን ምስ ኣብኡ ዝዘራረበሉን ዝነበረ ግዜ ረሃፁ ከም ዝናብ ናብ መሬት ዝዘንብ ከም ናይ ደም ነጠብጣብ ነበረ። ክጽልውን ኦ ኣቦይ ዛ ጽዋዕ ፍቓድካ እንተኾይኑ ካባይ ትሕለፍ፣ ነገር ግን ናትካ ፍቓድ እምበር ናተያ ይኹን ኢሉ ጸለየ። ቋስ ወንጌል ምዕራፍ 22 ፍቕድ 42 እዚ ኩሉ ይኹን እምበር ብጣዕሚ ኣዝዩ ዘፍቅሮም ዝነበረ ደቂ መዛሙርቱ በይኑ ገዲፎሞም ደቂ ሶም ነበሩ። ሰለስተ ግዜ እንዳተመላለሰ ሓደ ሰዓት ንኽተጉ እኳ ደጋጊም እንተነገሮም ንሳቶም ግን ክተጉ ኣይከኣሉን። ኣብ ዝተኣሰረሉ ግዜ እውን ኣቐዲሙ ከም ዝተዛረቦ ሓዋርያት ንበይኑ ገዲፎሞ ፋሕ ኢሎም ተባታተኑ። ኣብ ፍርቲ ግዜ እውን ኣብ ቅድሚ ምድራዊ ንጉስ ኣብ ዝተሓታተሉ ሰዓት ስለ ብዙሓት ቀይሙ ነፃን ምውፃእ ይሳቐ ዝኾነ ሰብ ዝመስከረሉን ዝተማገተሉን እውን ኣይነበረ። ኣብቲ ዘስካሕክሕ ግዜ መከሮ እውን ዝኾነ ሰብ ዝቐረቦ ኣይነበረ። እዚ ኩሉ መከራ እዚ ኣባና እንተ ዝወርድ እሞ ከዓ ኣብ ዝተኸሰስናሉ ግዜ ፈለጥትናን ቀረብትናን ንበይንና ገዲፎምና ኣብ ዝኸዱሉ እዋን ንበይንና ኣብ ዝተርፈሉ ካብ ጎይታና መድሓና የሱስ ክርስቶስ ክንመሃሮ ዝኽእል ትዕግስቲ እዚ እዩ። ኣብ ግዜ መከራ ጥራይ እውን ዘይኮነ ጎይታና ኣብ ዘምድሪ ኣብ ኪደተ እግሩ ኣብ ዝነበረሉ ግዜ ብዙሕ ግዜ በይኑ ነበረ። ኣብ ሓደ ወቕቲ ንኣይሁድ ስጉኡን ደሙን ከም ዝህቦም ኣብ ዝነገረሉ ኣጋጣሚ ዝኽተልዎ ካብ ዝነበሩ ብዙሓት ንድሕሪት ከም ዝተመሱ ወንጌላዊ ቅዱስ ዮሐንስ ከምዚ ክብል ፅሒፍልና ይርከብ። ካብ ሽዑ ጀሚሮም ብዙሓት ደቂ መዛሙርቱ ንድሕሪት ተመሱ፣ ምስ እውን ኣይከዱን። ኢየሱስ እውን ነቶም 12 ንስኻትኩም ከ ክትከዱ ዶ ትደልዩ ኣለኹም በሎም። ዮሐንስ ወንጌል ምዕራፍ 6:66-67 ኣብ ካልእ ግዜ እውን ጎይታናን ኣምላኽናን ኢየሱስ ክርስቶስ ሰለስተ ሰባት ንኽኽተልዎ ፀውዒ ነበረ። ነገር ግን እቲ ናይ መጀመርያ ከምዚ ክብል መለሰ። ግራ ስለ ዝገዛእኹ ናብኡ ወፅየ ብግዲ ክርእዮ ስለ ዘለኒ ኢሉ ኣመኽንየ። እቲ ኻልኣይ እውን ሓሙሽተ ፅምዲ ብዕራይ ስለ ዝዓደግኩ ክፍትኖም እየ፣ ስለዚ ክስዕበካ ይክእልኒ ብምባል መለሰሉ። እቲ ሳልሳይ እውን ሰበይቲ እትየ ስለ ዘለኹ ክመፅእ ይክእልኒ ዝብል ምኽንያት ኣመኽንየ። በዚ ምኽንያት እዚ ኸዓ ሰለስቲኦም ክስዕብዎ ኣይከኣሉን። ክቡራን ኣሕዋተይ ጎይታ የሱስ ክርስቶስ ንበይኑ ዝኾነሉ እዋን ብምሉእ ክፅሕፈልካ ዓቕምን ኣፍልጦን ይሓፅረኒ። ናብቶም ናቱ መፀ፣ እቶም ናቱ ግን ኣይተቐበልዎን። ብርሃን ናብ ሰብ መፀ፣ ሰብ ግና ግብሮም ክፉእ እዩ እሞ ካብ ብርሃን ስፀልማ ትፈተዉ።
ናብ ብርሃን ክመፁ ወይ ክመርፅዎን ኣይከኣሉን። እዚ ኩሉ ዝኾነ ዝሓለፈ ታሪክ እኳ እንተኾነ ሕጂ እውን ኣብዚ እዋን እዚ እዚ ታሪክ እዚ ይድገም ኣሎ። ንሆ ናይ ቀደም ታሪክ እቲ ብፅሕፈት ንፈልጦ ታሪክ ሎሚ ብዓይንና ክድገም ንሪኦ ኣለና። ጎይታ ንበይን ተሪፉ ዓለም ብናይ ገዛእ ርእሱ ደስታን ምቸቱን ብኾንቲ ዝኾነ ነገር ተፀሚዱ ይነብር ኣሎ። ስለ ኢየሱስ ክርስቶስ ፍቕሪ ዝሓስብ ሓደ ሰብ እኳ የልኩ። ከም ማርታ ሓፍቲ ማርያም ንባዓቱ እግሩ ክሕብስ ዝፈቅድ የለ። ጎይታ ናብኡን መብዛሕትኡ ሰብ ገዲፎ ከም ዝኸይድን በይኑ ከም ዝኾነን ይፈልጥ። ብዘደንቕ ቃል እውን ከምዚ ኢሉ ይዛረበና፣ እንዴ ወዲ ሰብ ምስ ዝመፅእ እምነት ዶኾና ኣብ ምድሪ ክትርከብ እያ። ሉቃስ ወንጌል ምዕራፍ 18 ቁጥር 8። ኣነ እንተኾንኩስ ጎይታ በይኑ ኣይግደፍክዎኒ። ሓወይ ንስኻ እንተኾንካስ ጎይታ በይኑ ኣይግደፍካያ ኒኻ። ሓፍተይ ንስኽ እንተኾንክስ ጎይታ በይና ኣይግደፍኪ እንዲኺ። ኩላትና በቲ ጎይታ ዝደልዮን ምስኡ ክንከውን ዝደልየና ፍቓዱ ኣለና ዲና ወይስ የለና? ናይ ነፍሲ ወከፍና ርእስና ምሕታት የድልየልና። ስብሃት ለእግዚኣብሔር ወለ ወላዲቱ ድንግል ወለ መስቀሉ ክቡር ኣሜን። ምንጭ ፅሑፍና ብፁዕ አቡነ ሽኖዳ ሳልሳይ።